ሰላም ሰላም፣ ሰለሙን ደበሳይ ይበሃል። ሎሚ ምስዚ ኣጋጢሙና ዘሎ ጉዳይ ምውሻብ ኮሮና፣ ምስ ኮሮና ቫይረስ ብምትእስሳር ነፍሲ ወከፍና ኣብ ዝተፈላለየ ጫፋት ናይዚ ዓለም እዚ ኣብ ገዛ ኮፍ ኢልና ኣብ ንርከበሉ ዘለና ኩነታት፣ ኣነ እውን ብወገነይ ከም ኩሉ ኣካል ሕብረተሰብ ዓለም ኣብ ገዛ ተዓጽየ ምህላወይ፣ እስከ ነዚ ከምዚ ከማይ ኣብ ፈቐድኡ ተዓጽዩ ዘሎ ህዝቢ ገለ ንእሽተይ ቪድዮ ዘየበርክት ብዝብል ሓሳብ ንእሽተይ ስራሕ ሒዘ ቀሪበ ኣለኹ። ሎሚ ናባኹም ከቕርቦ ሓሲበ ዘለኹ ቪድዮ ምስ ኮምፒውተር ዝተኣሳሰር ትምህርቲ ኮይኑ፣ ብሓፈሻ ምስ ኮምፒውተር ኣፍልጦ ዘለኩም ንእሽተይ ደጋፊ ሓገዝ ይኸውን እየ ኢለ ሓስብ። ነቶም ዝኾነ ሌላ ምስ ኮምፒውተር ዘይነበረኩም ድማ መላለዪ ትምህርቲ ክኸውን ይኽእል ኢለ ይግምት። ስለዚ ሎሚ ዘዳልዎ ብፍልይ ዝበለ ናብ ዴስክቶፕ ኮምፒውተርስ ኢና ክንከይድ። ዴስክቶፕ ኮምፒውተርስ ብብዙሕ መልክዕ ንሪኤን ንኸውን ኢና፣ ግን ብሓፈሻ ትርኢተን ነዚኤን ዝመስላ። ሎሚ ብፍሉይ ናብዚኤን ኣምፂእኒ ዘሎ ስክሪን ገዲፈ ኣለኹ፣ ማውዝ፣ እታ ታወር ጥራሕ፣ እዛ ኬዝ ጥራሕ ሒዘ መፂአ ኣለኹ። ትምህርተይ ሎሚ ኣብ ውሽጢ እዚ ቆፎ እዚ እንታይ ይርከብ፣ እንታይ ዝኣከበ እዩ፣ እንታይ ሒዙ ኣሎ እዚ ቆፎ እዚ ዝብል ትምህርቲ ክህብ እየ ማለት እዩ። ስለዚ መጀመርያ በቲ ቀዳማይ ክፋል ክንጅምሮ። እዚ ቆፎ ክንሪኦ ከለና ነዚ ይመስል። ኬዝ ወይ ድማ ሲስተም ዩኒት ወይ ድማ ታወር እናበልና ንፅውዖ ብእንግሊሽ፣ ብትግርኛ ድማ ቀሊል ዝበለ መንገዲ ቆፎ ኢልና ንፅውዖ ማለት እዩ። እዚ ቆፎ እዚ እንታይ ሒዙ ይርከብ? እዚ ቆፎ እዚ በዚ ቅድሚቱ ክንሪኦ ከለና እናሃልኩም ፓወር ስዊች ኣለዎ፣ መወልዒ ናይታ ኮምፒውተር ማለት እዩ። ሪስታርት ስዊች ኣለዎ። እዚ እውን ኮምፒውተር ጠፊኣ ከም እትውላዕ ዝገብር ስዊች እዩ። ኣብዚ ሲዲ ሮም ኣሎ። ሲዲ ገለ ክትህብ ምስ እትደሊ በዚ ነዚ ከፊትካ በዚ ይኣቱ ማለት እዩ። ኣብዚ ድማ ዩኤስቢ ፖርትስ ኣለና። ብዝኾነ ዩኤስቢ ፖርት ክንጥቀመሉ ንኽእል መንገዲ ማለት እዩ። እዚኦም ድማ ኣውዲዮ ፖርትስ እዮም። እዚ ድምፂ መውፅኢ እዩ፣ ኣውትፑት። እዚ ግሪን ኩሉ ግዜ ድምፂ ኢርፎን ክትጥቀም ትኽእል ኢኻ፣ ናብ ስፒከር ክትሰድድ ትኽእል ኢኻ። እዚ ድምፂ መውፅኢ እዩ። እዚ ከዓ ድምፂ መእተዊ ፖርት እዩ። ብቕድሚት ክንሪኣ ከለና ኮምፒውተርና ነዚ ትመስል። ብድሕሪኣ ድማ ግልብጥ ኣቢልና ክንሪኣ ከለና እዛ ኮምፒውተር እዚኣ እንታይ ትመስል ንርአ። ነዚ ዝመስል ትርኢት ኣለዋ። ብድሕሪኣ ከፊትና ክንሪኦ ከለና ነዚ ዝመስል ትርኢት ይህልዋ ማለት እዩ። ስለዚ እዞም ኣብዚ ዘለዉ ፖርት ከዓ እንታይ እዮም? እዞም ኣብዚ ዘለዉ ኣይተምስ እንታይ ይመስሉ? እዚ ክፋል እዚ ፓወር ሳፕላይ ንብሎ። ፓወር ሳፕላይ ተፈቲሑ ክወፅእ ዝኽእል ዝቀያየር ክፋል እዩ ማለት እዩ። ፓወር ሳፕላይ ንብሎ። ፓወር ሳፕላይ ልክዕ ከምቲ ሽሙ ዓዳሊ ናይ ኤሌክትሪክ እዩ። ፓወር ዝዕድል ማለት እዩ። ሓይሊ ዝዕድል ክፋል ናይታ ኮምፒውተር እዩ። እዚ ዳይሬክትሊ ካብቲ ኣብ ገዛውትና ዘሎ ናይ 220 ክሳብ 230 ቮልት ወይ እውን 210 ቮልት ተቐቢሉ ነቲ ክፋላት ኮምፒውተር በቲ ዘድልዮ መጠን ኣመቓሪሑ ዝዕድል ክፋል ናይታ ኮምፒውተር እዩ። ፓወር ሳፕላይ ኢልና ንፅውዖ። እዚኦም ድማ ፖርትስ ኢልና ንፅውዖም። እዚኦም ፖርትስ እዚኦም ብሓፈሻ ዝኾነ ዓይነት ማሽን ይኹን ዝኾነ ዓይነት ካልእ ኣካል ምስ ኮምፒውተር ክራኸብ ዝደሊ በዞም ፖርትስ እናገበረ እዩ ዝራኸብ ማለት እዩ። ስለዚ እዚኦም PS2 ማውዝ፣ PS2 ኪቦርድ ኢልና ንፅውዖም። ቀደም ብሕጂ እኮ ብዙሕ ኣይክትረኽቦም ኢኹም። ቅድም ግን ማውዝን ኪቦርድን በዚኦም PS2 ፖርትስ ኣቢሎም ይራኸቡ ነይሮም። እዚ ፓራለል ፖርት ንብሎ ዝበዝሐ ግዜ ንፕሪንተራት፣ ከምኡ ዕብይ ዕብይ ዝበለ ማሽናት መገጣጠሚ መራኸቢ ምስ ኮምፒውተር ጌርና ንጥቀመሉ ነርና። እዚ ፓራለል ፖርት ይበሃል። እዚ ሲሪያል ፖርት እዩ። እዚ ድማ ቪጂኤ ፖርት ንብሎ። ቪጂኤ ፖርት ድማ ልክዕ ስክሪን ምስ ኮምፒውተርና ክትራኸብ፣ ቪጂኤ ማለት ቪዲዮ ጀነሬቲንግ ካርድ ማለት እዩ፣ ወይ ቪዲዮ ዘውፅኣልና ካርድ ማለት እዩ። ስለዚ በዚ መንገዲ ምስ ፕሮጀክተር፣ ምስ ብዓብዩ ብቐዳምነት ደረጃ ምስ ስክሪንና፣ ካብኡ ቀፂሉ ድማ ምስ ፕሮጀክተርን ገለን ክንራኸብ ንኽእል ኢና ማለት እዩ። እዚኦም ዩኤስቢ ፖርትስ ዝበሃሉ ብመልክዕ ዩኤስቢ ዝኾነ ክፋል ምስዛ ኮምፒውተር ክነተኣሳስር ምስ እንደሊ እንጥቀመሉ። እዚ ድማ ኔትወርክ ፖርት እዩ። እዚ ኔትወርክ ሎሚ ዋይፋይ፣ ዋየርለስ እናበልና ንኸይድ ኣለና። ቀደም ዳይሬክትሊ ብኬብል እዩ ነይሩ፣ ዝበዝሐ ኬብል እዩ ነይሩ። እዚ RJ45 ይበሃል። ዳይሬክትሊ ኔትወርክ ብመንገዲ ገመድ ምስ ኮምፒውተርና ክራኸብ ከሎ እንጥቀመሉ ፖርት እዩ ማለት እዩ። እዚኦም ድማ ኣውዲዮ ፖርትስ ይበሃሉ። ብሓፈሻ ኮምፒውተርና ብደገ ክንሪኣ ከለና ነዚ ትመስል። ኮምፒውተርና ብደገ ትርኢታ ነዚ ትመስል፣ ኣብ ውሽጣ ኸ እንታይ ትመስል? እንታይ ሒዛ ትርከብ። ሓሲብኩምሉን ርኢኹሞን ትፈልጡ እንተኾይንኩም ጽቡቕ፣ ነቶም ዘይትፈልጡ ድማ ቁሩብ ሓጋዚ ይኸውን ኢለ መፅየ ኣለኹ። ስለዚ ኮምፒውተርና ብውሽጣ ክንሪኣ ከለና ከምዚ ትመስል። ኣብዚ ፈቲሐ ዘትረፍኩ ኣሎ። ኣብዚኣ ትገጥም እያ እዚኣ። ከምዚኣ ትኸውን እያ። እዚኣ ትመስል ኮምፒውተርና ማለት እዩ። እዚኣ እታ ትሰርሕ ኮምፒውተር ነዚአን ዝሓዘት እያ ማለት እዩ። ስለዚ እዚኦም በብሓደ ክንሪኦም ከለና እዚ ፓወር ሳፕላይ ክብለኩም ዝጸናሕኩ እዩ። ፓወር ሳፕላይ እንታይ እዩ ዝገብር ኢልና? ፓወር ይዕድል፣ ፓወር ይዕድል። ረኣይዎ፣ ፓወር ይዕድል። ቀዳምነት ንማዘርቦርድ ፓወር ይዕድል። ቀዳምነት ንማዘርቦርድ ፓወር ይዕድል። ዲስኮኔክት ገይረ እየ። እዚኣ እውን ተሓጋጋዚት ኤክስትራ ማዘርቦርድ ፓወር ትዕድል እያ። ዲስኮኔክት ገይረ እየ። ፓወር ሳፕላይ ተቐቢሉ ንማዘርቦርድ ፓወር ይዕድል። ከምኡ ድማ ንሲዲ ፓወር ይዕድል። ንሲዲ ፓወር ይዕድል። ትሪእዎ ዘለኹም? ንሲዲ ፓወር ይዕድል። ቀጺሉ ንሃርድ ዲስክ ፓወር ይዕድል። ንሃርድ ዲስክ ፓወር ይዕድል። ስለዚ ፓወር ሳፕላይ እዚ እዩ። እዚአን እተን፣ እዚአን ዲስኮኔክት ተጌርና ፓወር ሳፕላይ ስርሑ ጠጠው ኣቢሉ ኣሎ ማለት እዩ። ብኸምዚ መልክዕ እዩ ነታ ኮምፒውተርና ፓወር ዝዕድላ። ድሕሪኡ እዚኦም ዳታ ኬብል ይበሃሉ። ዳታ ብትግርኛ እንታይ ክንብሎም ንኽእል? እንደ ዳታ ዳይሬክትሊ ሓበሬታ ዘመሓላልፍ ማለት እዩ። ዳታ ሓበሬታ፣ እዚ ኤሌክትሪክ እዩ ዘመሓላልፍ፣ እዚ ድማ ሓበሬታ ዘመሓላልፍ ማለት እዩ። ካብን ናብን ሓበሬታ ዘድልዮም ክልተ ኣለውና። ሕጂ እዚኣ ሓደ ሃርድ ዲስክ፣ ሃርድ ዲስክ ነዚኣ ይፈትሓነ፣ ይፈታሕ ከዋላ እዚኣ ሃርድ ዲስክ ብዝተፈላለየ ዓቐናት ዝተሰርሐ ሃርድ ዲስክ እዚ ኣብዚ ገጢሙ ዘሎ እዩ። ሃርድ ዲስክ ተባሂሉ ይፅዋዕ። እዚ ሃርድ ዲስክ እዚ ኣብ ሞባይልኩም ብሜሞሪ ትፈልጥዎ ትኾኑ ኢኹም። ሃርድ ዲስክ ስቶሬጅ ማለት እዩ። እዚ መኸዘኒ ማለት እዩ። መኸዘኒ ዝኾነ ሓበሬታ ኣብ ኮምፒውተርና ዝእከብ ሃርድ ዲስክ እዩ። ሃርድ ዲስክ ተዘየልዩ ትሰርሕ ኮምፒውተር የላን ማለት እዩ። እዚ ቀንዲ ሓደ ስቶሬጅ ዲቫይስ ናትና እዩ። HDD ንብሎ፣ ሃርድ ዲስክ ድራይቭ ማለት እዩ። HDD፣ ሃርድ ዲስክ ድራይቭ። ሃርድ ዲስክ ድራይቭ ዝተፈላለየ ዓቐናት ኣለዎ። ኣብዚ መፂና እንተንቢብናዮ፣ እዚ ንኣብነት 320 ጂጋ ባይት፣ 500 ጂጋ ባይት፣ 1 ቴራ ባይት፣ 1000 ጂጋ ባይት ማለት እዩ፣ 2 ቴራ ባይት፣ 250 ጊጋ ባይት እናበልና ንፅዋዖም። እዚ ሃርድ ዲስክ ተባሂሉ ይፅዋዕ። ድሕሪኡ ኣብዛ ላዕሊ ድማ ሓንቲ ካልኣይቲ ዲቫይስ ኣላትና። እዚኣ ድማ ሲዲ ሮም ትበሃል። እዚኣ ድማ ሲዲ ሮም ትበሃል። ሲዲ ሮም እንታይ እያ ትገብር? ካብ በዓል ሲዲ ሓበሬታ ናብ ኮምፒውተር ንኸነእቱን ካብ ኮምፒውተር ሓበሬታ ናብ ሲዲ ንኸነውፅእን እንጥቀመሉ ዲቫይስ እዩ። እዚ ከዓ ሲዲ ሮም ይበሃል። ስለዚ እዝን ኣዝን ኣብዚ ዘሎ ክልተ ክፋላት ክንላለዮም ክኢልና ኣለና ማለት እዩ። ኦኬ፣ ካብኡ ሕልፍ ኢልና ድማ ኣብቲ ማዘርቦርድ ኣትሪፈ ፀኒሐ፣ ውፅኤ ፀኒሐ። ማዘርቦርድ ናትና እዚኣ ኣብዚኣ ቀዋሚት እያ። እዚኣ እንታይ ተባሂላ ትፅዋዕ? ራም። ከውፅኣ እያ። እዚኣ ራም ተባሂላ ትፅዋዕ። ክንሪኦ ከለና ሜሞሪ፣ እዚ ግን ፐርማነንት ሜሞሪ፣ ፐርማነንት ሜሞሪ ኩሉ ግዜ ክተቐምጠሉ ትኽእል ሜሞሪ ማለት እዩ። እዚ ቴምፖራሪ ሜሞሪ፣ ራም ኣብሪቬሽን እዩ፣ ኣሕፅሮተ ቃላት እዩ። ራም፣ RAM፣ ራም፣ ራንደም ኣክሰስ ሜሞሪ ይብሉና። ራንደም ኣክሰስ ሜሞሪ ንእሽተይ ኣብነት እንታይ ክሰርሕ ከም ዝኽእል እዚ ክንርዳእ እንታይ ክንገብር ንኽእል? ኖርማሊ ንሓደ ሰብ ቆሎን ዓተርን ፀፀርን እንተንህቦ ንሓደ ሰብ፣ ሓንቲ ዓተር ኣብ ኣፍካ ሓንቲ ፀፀር ንደገ እንተንብሎ ክትሓወሶ ይኽእል እዩ። ፀፀር ኣብ ኣፉ ዓተር ንደገ ክሰድድ ይኽእል እዩ። ኮምፒውተር ተሪእናዮ፣ ኣብ ኮምፒውተር ክሳብ 10 20ታት ዝተፈላለየ መጠን ስራሕ እናገበርና ኮምፒውተር ኣይጋገን እዩ። በቲ ሙዚቃ ትሰምዕ፣ በቲ ትፅሕፍ ኣለኻ፣ በቲ ተንብብ ኣለኻ፣ በቲ ምስ ዝተፈላለዩ ሰባት ቻት ትገብር ኣለኻ። መን ከመይ ገይሩ ይቆፃፀሮ ሓንጎል ናይ ኮምፒውተር ነዚ? ነዚ ብመንገዲ ራም፣ ራንደም ኣክሰስ ሜሞሪ። እዚ እዩ ነዞም ሓበሬታ እዚኦም ኣብ ኣእምርኡ ሒዙ፣ ኣብቲ ሜሞሪ ናቱ ሒዙ በብሓደ እናተኸታተለ ንስራሕ ዘቕርቦም ማለት እዩ። ራንደም ኣክሰስ ሜሞሪ ኮምፒውተር ፓወር እንተጥፊኣ ጠፊኡ ኣሎ። ኣብኡ ዝነበረ ሓበሬታ ብምሉኡ ጠፊኡ ኣሎ። እዚ ሃርድ ዲስክ ግን ኣብ ሃርድ ዲስክ ተቐሚጡ ዘሎ ሓበሬታ ክሳብ እቲ ሃርድ ዲስክ ዘይዓነወት ኣሎ ኩሉ ግዜ። ኮምፒውተር ትጥፋእ፣ እዛ ኮምፒውተር እዚኣ ትባላሾ፣ ፈቲሐ ውፅኤ ካልእ ኮምፒውተር እናረኣኹ ክጥቀመሉ ይኽእል እየ። ካብኡ እዛ ፋን ፀቒጣታ ዝነበረት ክፋል ፕሮሰሰር ተባሂላ ትፍለጥ። ፕሮሰሰር ሓንጎል ኮምፒውተር እዩ። ፕሮሰሰር እቲ ዝደቐቐን እቲ ዝኸበረን ክፋል ናይ ኮምፒውተር እዚ እዩ። ፕሮሰሰር ኢልና ንፅውዖ። ፕሮሰሰር ሓንጎል ናይ ኮምፒውተርና እዩ። እቲ ቀንዲ ቀላሲ ናይ ኮምፒውተር ፕሮሰሰር ተባሂሉ ይፅዋዕ። ፕሮሰሰር እዚ ልክዕ ከም ኣእምሮ ወዲ ሰብ ጌርና ክንሪኦ ንኽእል ኢና። ኩሉ ስራሓት ተሓጋገዝቲ እዮም። ኩሎም ስራሓት ግን ብዘይ ፕሮሰሰር ኣይመፁን እዮም፣ ኣይሰርሑን እዮም ማለት እዩ። እዚ እቲ ሃይ ስፒድ ፋን ዘድልዮ ንምንታይ እዩ? እዚ ከም ሰዓት ብልዑል ፍጥነት ዝዘውር እዩ። ከም ሰዓት ብልዑል ፍጥነት ዝዘውር እዩ። ከም ሰዓት ብልዑል ፍጥነት ዝዘውር እዩ። ስለዚ እንታይ የድልዮ? ሙቐት ጀነሬት ዝገብር እዩ። ረስኒ የውፅእ እዩ። ክዝሕል ኣለዎ ማለት እዩ። ተዘይዝሒሉ ኮምፒውተርና እቲ ፕሮሰሰር ክቃፀል ይኽእል እዩ። እዚ ፋን ተፀቒጡ ከምዚ ገይሩ ብምሓዝ እንታይ ይገብር? ከዝሕሎ ይኽእል ማለት እዩ። ኦኬ፣ እዚ ፕሮሰሰር ኢልና ንፅውዖ። ክልተ ካምፓኒታት ኣለዋ ክሳብ ሕጂ ፕሮሰሰር ዘዳለዋ፣ ኢንተል ዝበሃል ካምፓኒ፣ AMD ዝበሃል ካምፓኒ። ምናልባት ብሓፈሽኡ ኣፍልጦ ክህልወና ብዙሓት ሰባት ካብተን ካምፓኒስ ነቲ ዓይነት ፕሮሰሰር ስለ ትፈልጡ፣ እዚ ንኣብነት ኢንተል ፕሮሰሰር እዩ። ኢንተል ፕሮሰሰር ፔንቲም 1 ዝበሃል ነይሩ፣ ፔንቲም 2፣ ፔንቲም 3፣ ፔንቲም 4፣ ዱዋል ኮር፣ ኮር 2 ዱወ፣ ኮር i3፣ ኮር i5፣ ኮር i7፣ ሕጂ እውን ኮር i9 ኣብ ዕዳጋ ቀሪቡ ኣሎ። እዚ እዩ እዚ ኮር i3፣ ኮር i5፣ ኮር i7፣ ኮር i9፣ ዱዋል ኮር፣ ፔንቲም 4፣ ፔንቲም 3፣ ፔንቲም 1፣ ፔንቲም 2 እናበልና ንፅውዖ። እዚ ፕሮሰሰር፣ እዚ ዝደቐቐ ክፋል ናይ ኮምፒውተርና ማለት እዩ። ዝደቐቐ ኮይኑ ዝዓበየ ስራሕ ዝሰርሕ ክፋል ናይ ኮምፒውተርና ማለት እዩ። እዚ እንታይ ኢልና ንፅውዖ? ፕሮሰሰር። ኦኬ፣ ስለዚ ፕሮሰሰር ኣብዚ ክገድፎ እየ። ድሕሪኡ እዚ እቲ ብሓፈሻ ማዘርቦርድ ኢልና ንፅውዖ። እዚ እዞም ብምልኦም ክንፅውዖም ዝፀናሕና ክፋላት ናይ ኮምፒውተር ኣብዚ ብምምፃእ እዮም ንገዛ ርእሶም ርክብ ዘካይዱ፣ ኮሚኒኬት ዝገብሩ ማለት እዩ። ኮሚኒኬት ዝገብሩ ፕሮሰሰር ኣብዚ ኮይኑ ኣብኡ ገጢሙ ነቶም ካልኦት ኣብዚ ምስ ገጠመ ብመንገዲ ማዘርቦርድ ቢሉ እዩ ዝረኽቦም። በዚ ማውዝ ትእትዎ ምስ ማዘርቦርድ ገጢሙ ድሓር ናብ ፕሮሰሰር ዝበፅሕ። ራም፣ ሃርድ ዲስክ፣ ሲዲ ሮም ብሓፈሻ ኩሎም ብከምዚ መልክዕ ናብ ማዘርቦርድና ይኸዱ ማለት እዩ። ስለዚ ሎሚ ምስዚ ንእሽተይ ትምህርቲ ሓበሬታ ክህብ ደልየ ዝነበርኩ ነዚ ይመስል። ብሓፈሻ እዚ ብጣዕሚ ፀቢብ እዩ፣ ርዳእኒ። ርእይቶታትኩም ክፅበ እየ። ዝያዳ ኣበይ ክንደፍእ ከም ዘለና፣ ብፍላይ ተገዳስነት ናይ ሰብ ክሳብ ክንደየናይ ዓብዪ እዩ ክንርኢ እሞ ኣብኡ መስፋሕናዮ። ሆፕፉሊ ኔክስት ክላስ እዚ ኣብ ማዘርቦርድ ዘሎ ክፋላት ከመይ ገይሩ ይሰርሕ። ኦኬ፣ ኮምፒውተር ነዚ ትመስል፣ ነዚ ትመስል ኮምፒውተር ኣላትና። ከመይ ገይሮም ይሰርሑ እዚኦም ንገዛ ርእሶም? ብመልክዕ ሃርድዌር ጥራሕ እየ ዝዛረብ ዘለኹ። ከመይ ገይሮም ንገዛ ርእሶም ይዘራረቡ? ኣብ ዝመፅእ ዘሎ ክላስ ክንሪኦ ኢና። ተስፋ ገብር ነዚ ዝቐረብኩልኩም ቪድዮ ክትፈትዎ። ዝኾነ ርእይቶ እንተልይኩም ፕሊዝ ሜሴጅ ግበሩለይ። እዚ ትምህርቲ ድማ ሓጋዚ ኢልኩም እንተረኺብኩሞ ሼር ግበርዎ። ኣብ ዝመፅእ ዘሎ ብካልእ ትምህርቲ ክንራኸብ ኢና። Thank you.